ዝኸበርካ ህዝቢ ትግራይ እዚ መልእክት እዚ አበት ጉጅሌ ጥፋዓት ተገዲድና ዝኣተናዮ መህዘን ኩነታት ኮይነ ከህልፍ ከቢድ ጓሂ ይስማዓኒ መንግስቲ ንሃገርናን ህዝብናን ናብ ዝለዓለ ብርኸ ሰላም ብልጽግናን ስርዓት ፍትህን ከብጽህ ራእይ ሰኒቁ መደብ ሓንፂፁ ብዓብይ ናሕሪ ኣብ ምስራሕ ኣብ ዝርከበሎ እዚ እዋን እቲ ንዝሓለፈ ዓመታት ኣብ ማእገር ህዝብና ቸቸ ዝብል ዝነበረ ሃይሊ ጥፋዓት ብተደጋጋሚ ጉዕዞና ከንቀፈና ጸኒሑ ሕዚ ናብ ናይ መወዳእታ ኣብጽሕዎ ኣሎ ኣብ ውሽጢ ህወሓት ዘሎ ጠላምን ጨዋይን ሃይሊ ድሕሪ ለውጢ ኣብ ዘለዎ ክልተ ዓመታትን ፈርቓን ብዝተፈላለየ መንገዲ ሰላምናን ልምዓትናን ከእንቀፍ ከም ዝጸንሐ ይፍለጥ እዚ ሃይሊ እዚ በቀዳምነት ንኣኻ ህዝቢ ትግራይ ካብ ሓውካ ህዝቢ ኢትዮጵያ ነፂሉ ተቋዳሲ ሰላምን ብልጽግናን ከይትኸውን ገይሩካ ጸኒሑ ኣሎ ብኻልኣይ ደረጃ ድማ ብካልኦት ህዝብታት ኢትዮጵያ ክትጽላዕ ብስምካ ብዙሕ ሕማቅ ዘበለ ሰሪሑ ብቐጻልነት ነቲ ብደምን ኣጽምን ደቅኻ ዝተኸልካዮ ህገ መንግስቲ ብግልፂ ሓደ ብሃደ ጥሂስዎ እዚ ሃይሊ እዚ ንስሙ ህገ መንግስቲ ይከበር እናበለ ንህገ መንግስቲ ሓደ ብሃደ ምጥሓስ ጀሚሩ ከም ኣብነት በመጀመሪያ በፓርላማ ዝወፁ ህግታት በውሳኔ ነፂጉ በካልኣይ ደረጃ ካብ ህግ ወፃኢ ምስ ዓለም ለኸ ትካላትን ሃገራትን በጎኒ ርክባት ጀሚሩ ብሳልሳይ ኣብ መላእ ዓለምን ሃገርናን ብዝተከሰተ ለበዳ ቫይረስ ምኽንያት በፌዴሬሽን ምክር ቤት ዝተወሰነ ናይ ምርጫ ምንዋሕ ውሳኔ ብግልጽ ጥሒሱ ዘህጋዊ ምርጫ አካሂዱ ብራብዓይ ደረጃ ንፌደራላዊ መንግስት ኮነ ክልላዊ መንግስታት አፍልጦ አይሕብን ኢሉ ርክብ በቲሑ ሃምሻይ ኣብ ካልኦት ክልላት ምዝርክቡ እሱባት እናተሻረኸ ሰላም ይዘርግን ህይወት ንጹሃት ዜጋታት ይጥፍአን ኣሎ ዝኸበርካ ህዝብና እቲ ገበነኛ ጉጅሌ ኩሉ ስርዓት አልቦ ስጉምታት ክወስድ ከሎ ንኽብርኻን ድህንነትካን ክብል መንግስቲ ወልሓንቲ ስጉምቲ ኣይወሰደን ብፍላይ ድማ ኣብዚ እዋን እዚኣ ቀዳምነትና ኮሮናን አንበጣን ምክልኻል ከምኡ ድማ ዝበጽሑ እኽሊ ምእካብን ስለ ዝኾነ ናብ ከምዚ ዓይነት ኩነታት ከነዓቱ ፈጺምና ኣይሓሰብናን ነርና እቶም ዝጠቀስክዎምን ካልኦት ምክንያታት ናብ ሓይሊ ስጉምቲ ዝደፈኡ እንኳ እንተነበሩ ንኽብርካን ድሕንነትካን ኢልና ወልሓንቲ ስጉምቲ ኣይወሰድና ዝከበርካ ህዝብና እዚ ኣብ ውሽጢ ህወሓት ዝተፈጠረ እሉል ገበነኛ ሓይሊ ኣብ መወዳእቲ ነቲ ምሳኻ ንኣስታት 20 ዓመታት ዝነበረ ዝሃልወካ ጸገምካ ዝተኻፈለ ምሳካ ዝተዛመደን ሓይሊ ምክልካል ደቂሱ ከሎ ኣብ ካምፕታት ኣትዩ ብዘሰክእ መንገዲ መጥቃዕቲ ፈንዩ ነቲ ንስኻ ምእንቲ ሰላም ክትኸውን መስዋዕት ዝከፈለ ሰሜን እዚ ኣብ ዓለም ተራእዩ ብዘይፈልጥ መንገዲ ጥቃዓት ኣብጽሕዎ እዚ ክገብር ከሎ ምንም ዓይነት ርክባት ከይሕሉ ቴሌፎንን ኤሌክትሪክን ቆሪጹ ኣብ ጸልማት ገይርዎ ዝኸበርካ ህዝብና መንግስቲ ናይ ሓይሊ ስጉምቲ ንምትራፍ ዝርዮ ትግስቲ በዚ ኣረመኔ ሓይሊ እዚ ፈሽሉሎ ስለ ዝኾነ ድማ መንግስቲ ተገዲዱ ናብ ምኽባር ሕጊ ኣትዮ ኣሎ ዝኸበርካ ህዝቢ ትግራይ እቲ ኣካል ናይ ምኽባር ሕጊ ዝኾነ ናይ ሓይሊ ስጉምቲ ምስ ሙሉእ መዋቅር ህወሓት ኣይኮነን ከምኡውን ምስ ሓይልታት ጸጥታ ትግራይ ኣይኮነን የግዳስ ምስቲ ዘራግን ደመኛን ሓይሊ ጥራይ እዩ እዚ ሓይሊ እዚ ኣብ ውሽጢ ህዝብን ህወሓትን ተሃቢኡ ንኣኻን ንመላእ ህዝቢ ኢትዮጵያ ዝዘርግ ዘሎ ሓይሊ እዩ ምስ እዚ ተኣሳሲሩ ኣብ ከይዲ ምኽባር ሕጊ ናይ ኣየር ጥቃት ክህሉ ይክእል እዩ እቲ ጥቃት ንሲቪላት ኢላማ ዘይኮነስ እቲ ሓደገኛ ሓይሊ ዝገበቶም ኣቕምታት ኢላማ ዝገብር እዩ ይኹን እምበር
ዘይተሓሰበ ጎናዊ ሓደጋ ከይስእብ ሲቪላት ኣብ ከተማታት ተኣኪብካ ምንቅስቃስ ክትቀንሱ ይሕበር። ስለዝኮነ ድማ ህዝቢ ትግራይ ምስ እቲ ወገንካ ዝኾነ ሓይሊ ምክልካል ሓቢርካ ዕድመ እዚ ጸላኢ ከተህፀርን ካብ ዝተደበቐሉ ጉድጓድ ኣውፂኻ ንኣባላት ምክልካል ከተረክብ ወይ ድማ ከተሕብር። ካልኣይ ምስ ሓይልታት ምክልካል ሓቢርካ ነዚ ኣረመኔ ሓይሊ እዚ ከተቃብፅ እሞ ብፍጥነት ናብ ስራሕቲ ልምዓት ከተኣቱ ፀውኢተይ ይቐርብ። ዝኸበርኩም ሓይልታት ጸጥታ ትግራይ እዚ ገበነኛ ሓይሊ እዚ ንኣኻትኩም ከም መከላከሊ ተጠቂሙ ንህዝቢ ትግራይ ኣብ ሓደጋ ዘውደቀ ሓይሊ እዩ። መንግስቲ ምስቲ እኩይ ሓይሊ እምበር ምሳኻትኩም ተጻብኦ ከም ዘይብሉ ፈሊጥኩም ኣብ ምውጋድ እዚ እኩይ ሓይሊ ክትነጥፉ ፀውኢተይ ይቐርብ። ስለዝኮነ ድማ ናብ ጎረባብቲ ክልላት ወይ ድማ ናብ ቀረባኩም ዘለዎ ሓይልታት ምክልካል ኢድኩም ክትህቡ ንኣባላት እዚ እኩይ ገበነኛ ሓይሊ ክትወግኡ ኣባላትን መሪሕነትን እዚ እኩይ ሓይሊ ከይሓድሙ መንገድታት ክታጽኡ እጽውዕ። ዝኸበርኩም መናእሰይ ትግራይ ሃገርና ገጢምዋ ዘሎ ሓደጋ ኣብ ታሪክ ሪኣቶ ዘይትፈልጥን ዝገርምን እዩ። ኣቦታትኩም ዝሃነጽዎ ሃገር ኣያታትኩም ዝተሰውኡሉ ሃገር በዚ እኩይ ሓይሊ ተደፊራ ኣላ። እዚ ሓይሊ ኣብ ሓፂር ግዜ ንሕጊ ክቅርብ ኣለዎ። ስለዝኮነ ድማ ኣንጻሩ ክትለኣሉን ኣብ ሓፂር እዋን እማምና ዛዚምና ናብ ጉዳይ ልምዓትና ክንኣቱ ክትህገዙን ይጽውዕ። ኢትዮጵያ ክትስዕር እያ። ይቀኒየለይ።